ሎሚታ። ተመሳሰልቲ እንድየን ህይወትን ግራትን፣ ኮብኪብካ ትምርስ መትከልን ትዕግስትን፣ ከምቲ እኽሊ ብዓውዲ ስርናይን ክርዳድን፣ ኣብ ናብራ እውን ንቡር እዩ ሰናይን ግናይን። ዕርፊ ዘጽንዐ እዩ ዝድርኻ ነፍሱ፣ ከም ወርቂ ብሓዊ ዝኹላዕ መሊሱ። ፈተነ እያ ዓለም ካብ ጻጻት ደረታ፣ ዕርፍኻ ምጽናዕ እዩ ናይ ዕላማ ቃታ። ምስ ዝነፍስ ንፋስ ናብ ዝናብ ትንዘለ፣ ትስዕሮ እያ ዓለም ዕርፉ ንዘስፈለ። ኣብቲ ቃድራ ግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንሱ እኳ እዩ ዕጉብ ብጸጋ ሓርኮትኮት፣ ዘመስግን ንጻማ ትሕዝቶ ባርኾት። እንትቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። በዚ ንኹን ኢና ኮይንና ኢልና ኢና ንጉሂ። እንታይ ኮንኪ ዲኺ ብኤል ትጉሂ ዘለኺ? ስራሕ ተቐይሩሉ ኩነታት እየ ክሓስብ ቀንየ። ሓቂ ሓይሽ ካብ ቀደምካ እንዲኻ ለባም ኔርካ። ሕጂ ኸኣ መሊስካ ወሲኽካሉ። ነዚኦምሲ ገንዘብካ ጫሕ ኣቢልካ ትቦም? ፈቲኻ ዲኻ? ምእንቲ ውላድካ ኢልካ እንታይ ደኣ እሞ ክትገብር? ፍቕርን እምነትን ንበይኑ ጥራይ ኣኻሊ ኣይኮነን ዲኻ ትብል ኣለኻ? ነቲ ከቢድ ናይ ናብራ ጉዕዞ ዘይወጽዎ ሰባት ኣነ እፈልጥ እየ። እዚ ንኹሉ ቤተሰብ ዝጸሉን ዝድግፍ እዩ። ስቕ ኢልኪ ልዕሊ ክብደቱ ተካብድዮ ነዚ ነገር። ኡፍ። ኣንታ ኤማ ዓርከይ፣ እዚ ፈጺሙ ክኸውን ኣይክእልን። እንታይ ኮይኑ ዘይከውን? ንሳ ከም ክውን እያ ሓሲባቶ ዘላ። ትሕሰቦ። ኩሉ ዝተሓሰበ ነገር እኳ ይትግበር ማለት ኣይኮነን። ዓጋቲ ደለዎ ሓሳብ ኣይመስለንን። ምኽንያቱ ኣርሴማ ሓደ ነገር እንተ ሓሲባ ኣብ መዕለቢኡ ከየብጽሓቶ ኣይትድቅስን እያ። ደሓን ደሓን ኤማ፣ ቅሰን ዝዓርከይ ቅሰን። ዘቕስን ድዩ እታ መብራህቱ? ከይተፈለጠኒ ማዕጾ ልበይ ከፊትካ ዘእተኻያ ቆልዓ እኮ እያ ተምልጥ ዘላ። ሓሲባቶ ጥራሕ እያ ዘላ እምበር ኣይተዛረበተን ሓቀይ? ክሳብ ሕጂ ደኣ እወ። በቃ እሞ ኣብዚ ዓለም ዘተግብር እምበር ዝሓስብ እኳ ኣይዕወትን። እንድዒ ወደይ። ኣንታ ናባይ እንዶ ግደፎ፣ እንታይ ከም ዝገብር ከርእየካ እየ እኳ። ክላእ መብሬ ኸኣ ኣሚና እያ ቀሪባ እያ ካብ ትብል ጥራይ ክንደይ ድዩ ኮይኑ ዘሎ? ኣንታ ኤማ፣ እንታይ ዓይነት ሜላን ኣገባብን ንጥቀም ከም ዘለኹ እባ ኣብ ግምት እቶ። ኣንታ ኣነ እኮ ብመሰረቱ እውን ኣይከውንን እዩ ኢለካ ነይረ። ስለ ዝጀመርካዮ ቀጺለ። ደሓን እኳ ኢለካ። ሕጂ እውን ዝተጀመረ ነገር ክቕጽል እምበር ንድሕሪት ኣይምለስን። ኦይ፣ እንታይ ግድኻ? ንድሕሪት ምምላስ ጥራሕ ዘይኮነስ ዝተጎተተ እዩ ዝመስል። ኣንታ ኣማን፣ ከመይ ተስፋ ክትቆርጽ ኢኻ? ነገራት ኣንጻር ትጽቢትና እኮ እዮም ዝኸዱ ዘለዉ መብራህቱ። ሕሰቦ እሞ። ሎሚ ዶ ጽባሕ ይሰልጠኒ እንዳበልኩስ ምስ ሓዋ ተመርዕያ ኣብ ቅድሚ ዓይነይ እንዳረኣኹዋ ክነብር? ኤእ። ኣይትሕሰቦ፣ ኣይትሕሰቦ። ከምኡ ኸኣ ፈጺሙ እዩ ክኸውን ዘይክእል። ኮይኑ እንድዩ። እንታይ ዶ ተሪፍዎ እዩ? ሄይ፣ ኣማን፣ ሜላን ርቀቱን እኳ ኣብቲ ወሳኒ ግዜ እዩ ዘገድስ። እንታይ ክንገብር ኣለና ኢና ክንሓስብ ዘለና እምበር፣ ምጭናቕ ትርጉም ዘለዎ ኣይኮነን። እንታይ ክንገብር ኢልካና ኢኻ ዘመንፈስ? ሓጎሱ ይበለና፣ መጓሃይና ወሊድና። ደሓን፣ ደሓን። ሕጂ ኩሉ እቲ ዝለመዶ ምስ ሰኣኖ ክፍለጦ እኮ እዩ። ክመሃር እዩ። ክላእ። እንታይ ክመሃር ወደይ? ወላ ኤሮጳ ተኸደ እንታይ ክገብር ይኽእል? ወላ ሓንቲ መሰረት ዘይብሉ። ንዝርእየሉ ምስ ሰኣነ ሓኾትኮት ይብል። ይሰርሕ። ክላእ ጽቡቕ። ባህሊ ስራሕ ዘይጸንሖ ሰብ ከመይ ገይሩ እዩ ዝሰርሕ? ብሰላም ጥራይ ናብቲ ዝድለ ዘሎ ይብጻሕ። ኣነ እንታይ ገይረ ኣለኹ መስለካ? ኩነታት ሩታ ኣዝዩ ሕማቕ ከም ዘሎ ምስ ረኣኹ፣ ንሓደ ወዲ ሓትነና ደዊለ ነጊረዮ ኣለኹ። ሃይለ ትፈልጦ እንዲኻ? ሃይለ? እወ፣ ሃይለ። ኣሃ። እወ፣ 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 እወ። እቲ ጀርመን ዘሎ ድዩ? እወ። ንዕኡ ደዊለሉ ነጊረዮ ኣለኹ። ካልኦት ክልተ ኣሕዋት እውን ኣብ ሆላንድን ፈረንሳን ኣለዋ። ኢደ ኢድካ ኢልኩም ዝግበር ግበሩ ኢለዮም ኣለኹ። እዚ ቆልዓ ብሕማቕ ከይወድቕ ኢለ ደዊለሉ ኣለኹ። እሞ እንታይ ደኣ በለካ? በለማ ሰንቢዱ። እንታይ ክገብር እዩ ዝመጽእ ኢሉኒ። ሰብ ከጸግም ዶ ይትብሎ? ከምኡ ዶ በሃል ኮይኑ? ይበሃል እወ። ምስ መረረካ ትብሎ። እምበር እዚ ደኣ ኣብ ዓዱ ኣብ ትሕቲ ጽላል ወለዱ ሰብ ዘይኮነስኒ እንታይ ክኸውን? ንዓና ነዞም ኣብዚ ዘለና ኣጸጊሙ፣ ነቶም ኣብኡ ዘለዉ ከጸግም ከኣ ከምኡ ገይሩ። ድርባይ ዝኾነ ፍጥረት። ብዝኾነ ኩሎም ሃየ ሃየ ኢደ ኢድካ ንበል ኢሎም ገለ ክገብሩ እዮም። እምበር ሰብስ እንታይ ኣልዎም መሳኪን። እንታይ ክህልዎም ደኣ እታ ዘመንፈስ? እቲ ዝኸፍአ ኮይኑ ዘሎ እኮ እቶም ኣብዚ ክመሃሩ፣ ስነ ስርዓት ገይሮም ክነብሩ ዘይከኣሉ ሰባት ልክዕ ከምዚ ቆጽሊ ሸምጢጥካ ገንዘብ ዝርከብ ስለ ዝመስሎም እኮ እዩ። ኣንታ ኣብ ዘይ መኪንኦም ተጸጊዖም ዝተሳእልዎ ስእሊ ዝሰዱ ሰባት ከኣ የለውልካን ዶ? ነዞም ኣብዚ ዘለዉ ቆልዑ ከኣ ከምዚ ዝሓለፈሎም ዝሃብቶምን ኮይኖም ክስምዕዎም ይኽእሉ እዮም። ከምኡ ከኣ ኣለካ። ዘይንስኻ ምምሳል። ወይ ሰብ ደቀይ። ኣማን፣ ኣነ እንታይ ክገብር እየ መሲልካ? ኣቐዲመ ክነግራ እየ። እንታይ ኢልካ ክትነግራ? ብዛዕባ እቲ ሰበይትኻ ትሓስቦ ዘላ። ኣንታ ንስኻ እባ ጥዕና የብልካን። ብዛዕባኡ ደኣ እሞ እንታይ ኢልካ ክትነግራ? ኣንታ ደሓን ናባይ እንዶ ግደፎ። ናባኻ ጥራሕ ዝግደፍ እኮ ኣይኮነን እዚ። ብዛዕባ ንፋስ ዘይወቕዖ ናይ ገዛይ ሚስጥር ክዛረብ ኢኻ እኮ ትብለኒ ዘለኻ። እንታይ ከም ትብላ ክፈልጥ ኣለኒ። ዋታ ግደፈና እስከ በጃኻ፣ ቅድሚያ እኳ ስኻ ኣዋጢርካኒ። ኖ፣ ኖ። ኩሉ ነገር ክተብስሎ ጽቡቕ ኢለ እየ። ክብሪ፣ ንስኻ ናይ ስድራ ቤት ዝጸንሐ ክብርኻ ትወስኽ እምበር፣ ክብሪ ናይ ስድራ ቤት ክትጉድል ግቡእ ኣይኮነን። እንታይ ማለትካ ኢኻ? እዚ ስድራ ቤት ብኣኻ ክጠራነፍን ክፋቐር እምበር፣ ብሰንክኻ ክፈላለ የብሉን። ብሰንክኻ? እወ፣ ብሰንክኻ። ኦ፣ የቐንየለይ። ቴንክ ዩ ተመስገን። እንታይ ማለት የቐንየለይ? የቐንየለይ ማለት ዶ? ስለቲ ዝወጾ ዘይብሉ ልክዕ ቃላትካን መግለጺኻን የመስግነካ ኣለኹ። ክብሪ፣ ኣነ እላገጽ ኣለኹ። ኣነ እውን እላገጽ ኣለኹ። ንስኻ ደኣ ተስካዕላ ኣለኻ እምበር። ተመስገን፣ እንታይ ክብለካ ደሊኻ? ንምንታይ ከምዚ ትብለኒ ኢለ ሆሆ ክብል? ኣይብልን እየ። ጽቡቕ ስለ ተዛረብካኒ የቐንየለይ ኢለካ ኣለኹ። ኣነ ምሽ ፈላላይን ኣናቖትን ናይዚ ስድራ? ክብሪ፣ ነገራት ኣብ ዘይመኣዝኖም ኣይተጓዕዞም። ከም ሽምካ ክብሪ ዘለዎ ክብሪ ዘውህብ ዘረባ ተዛረብ። እሞ ካብ የቐንየለይ ንላዕሊ እንታይ ኣሎ ድዩ? ስለምንታይ ንየቐንየለይ ትጸልኣ ኣለኻ? ኤማ፣ እዛ ዝበልካኒ እኳ ክብላ፣ ካልእ ወላ ሓንቲ የብላን። ኦይ፣ ኣርሴማ ንመሓሪ ክተመርዕወካ እያ ትሓስብ ዘላ ክትብላ? ከመይ ጌርካ ፈሊጥካ ተበለትካ? ከመይ ገይረ ፈሊጠ እየ ዘይኮንኩሲ፣ ቁም ነገር ናይቲ ዝሕሰብ ዘሎ እዩ ዘገድሰክ ክብላ። ኣታ መብራህቱ ተኾንካ እታ። እዚ ደኣ እሞ እንታይ እዩ እዚ ደኣ እሞ? ሓደ፣ እዚ ትብሎ ዘለኻ ነገር ኣሎ። ካልኣይ ነገር ከኣ ምሳይ ከተተሓሕዞ ትኽእል እያ። ካልእ፣ ኮታ ካልእ ብዙሕ፣ ብዙሕ ነገራት ክትጥርጥር ትኽእል እያ። እዚ ትብሎ ዘለኻ ፈጺሙ ዘይከውን እዩ። ኤማ፣ ካብ ሳዕሳዕኻ ተቋጻጸ ስለ ዝኾነኒ እየ ዝመዋተልካ ዘለኹ። ብዓንዲ ርእሱ እውን እቲ ሓሳብ ኣነ ስለ ዘንቀልኮ እዩ። ግን ከምዚ ትሓስብ ኣላ ኢለ ኣይኮንኩን ሰር ክብል። እታ ሓሳብ ንዓኻ ኣብ ጸገም ደእቱ፣ ንሓዋ ግን ካብ ጸገም ዘውጽእ ምዃኑ እየ ክነግረካ። እስከ፣ እስከ ሕራይ፣ እንታይ ክትብላ ማለት እዩ? ኣማን፣ ብሓፈሽኡ እዚ ምስ ሓደ ጥዕና ዘይብሉ ሰብ ከተመርዕዎ ክትሓስብ ኣላ ብላ። ኣንታ መብሬ፣ ድርዲር ዝብል በጽሒ እንዳረኣያቶስ ከመይ ጌርካ ጥዕና የብሉን ክትብላ? ኩሉ ዓይነት ሕማም ዶ ብዓይንኻ ይፍለጥ እዩ? ሰብ ክፈልጠሉ ዘይደሊ ከቢድ ሕማም ኣሎ እብላ። ኣልዕል ከተብለላ እንኮላ፣ ነቲ ሓሳብ ከም ዘይትቕበሎን ከም ትነጽጎን እገብር። ብዝኾነ ዘመንፈስ ሓወይ፣ ስለቲ ኩሉ ተገዳስነትካ ኣዝየ እየ ዘመስግነካ። ዋእ፣ ንመን ከተመስግኖ? ኣይ ንዓይስ ውላደይ እንድዩ ግዲ። እዝስ ብኻባ ዘይተወልደ ወዲ። ታንኳ ተዘርኣይ፣ ከምኡ እባ ኣይትበል። ንዓይ ዘሕዝነንን ዘተሓሳስበንን ዘሎ እንታይ መሰለካ? ኩሉ እቲ ብሰንኪ ዘይእዱብ ኣካይድኡ ዘጋጠመና ገልጠምጠምን ከልበትበትን እሞ ንግደፎ። ኩሉ እቲ ስኒ ሰብ ሰይሩ ዝኣተናዮ ዕዳን ክሳራን እሞ ይጽናሕ። ልዕሊ ኩሉ ዘሕዝነኒ ነገር ግን፣ እንታይ? እዘን ክልተ ምዕባዩ ደቅና ምስ ተወልዳ፣ ወዲ ብዘይምውላድና ኣዝዩ ተሰሚዑኒ ነይሩ። ኣውራ ኣውራ እኳ ደኣ ኣነ ነዚ ድርባይ መጓሃይና ንኽንወልድ ተሃንጢናን ወዲ ክኾነልና ተመኒና። ነብሰይ እየ ዝወቅስን ዝነቅፍን ዘለኹ ዘመንፈስ ሓወይ። ተረዲኤካ። ኣብ መንጎኡን ኣብ መንጎአንን ዘሎ ፍልልይ እሞ ርኣዮ። ኣብ መንጎአንን ኣብ መንጎኡን ዘሎ ብስለትን ሓላፍነት ናይ ምስካም ርሕቀትን እሞ ርኣዮ። ፍጹም ናይ ሰማይን ምድርን ፍልልይ እኮ እዩ። ከምዚ ዓይነት ማሕረር ንኽትወልድሲ ወዲ ትትምነ? እወ፣ ግን ኩሎም ኣወዳት እኮ ከምኡ እዮም ማለት ኣይኮነን። ንዓይ እኮ እቲ ዕሽነተይ እዩ ዘተሓሳስበኒ። ኣብቲ ግዜ እቲ ዝነበረኒ እምነትን ትምኒትን እዩ ዘጣዕሰኒ ዘሎ። ትዝክሮ ትኸውን፣ ንሱ ምስ ተወልደ ዝነበረ ፌስታን ፈንጠዝያን በቲ ዓቕምና ዘፍቅዶ ማለት እዩ። ነዚ ክትግዕታ ዶ ትርህጻ ዝበሃል ከምዚ እዩ። ወዲ፣ ወዲ፣ ወዲ። ከመይ ዓይነት ድሑር እምነት እዩ ነይርኒ? ድንጽው እዩ ዝብለኒ። ብዙሕ እንተዘይዛረብና ሓይሽ። ምክንያቱ ነዚ ተናኺፍና ዘለና ጉዳይ ናብ ደረጃ ቁስሊ ክሰግር ኣይደልዮን። እንታ ቆልዓ? ተመስገን፣ ኣነ ቆልዓ ኣይኮንኩን። ኦ፣ ሶሪ፣ እወ ቆልዓ ኣይኮንካን። ቆልዓ ኣይኮነን ኢልካ ትኣምን እንተኾንካ ደኣ ስለምንታይ ኣታ ቆልዓ ትብለኒ? ኣይትበለኒ። ደሓር ቁልዕነት ብዕድመ ጥራሕ ዝግለጽ ከም ዘይኮነ ክትፈልጥ ኣለካ። ክንደይ ዓበይቲ ከለዉ ናይ ቆልዑት፣ ቆልዑት ከለዉ ናይ ዓበይቲ ዝሰርሑ ሰባት እኮ ኣለዉ። እምባእ። ስለዚ ኣነ እየ ቆልዓ ኮይነ ዘለኹ ማለት እዩ። ኣይቃለተይን። ዋ ትብል ኣለኻ። ክንዲ ዳንታ ክትደግም ደልያ። እቲ ዝጸንሐ ኣጠማምታ እኮ እዩ። ኘው እባ በሎ። ጸይቂ ዝኾነ ኣጠማምታ። ኣንታ ጓል እኮ ነዘን ደቀይ እሞ ከም ኣብነት ንውሰድ። ፍጥር ከይበላ እኮ እየን ስድረአን ናይ ምሕጋዝ ሓላፍነት ዝስከማ። ገዝአን ከጽርያ፣ ዓራተን ከንጽፋ፣ ኣቑሑተን ክሓጽባ። እዚ ብላሽ እዚ ግን ክሳብ እዛ ዝኸደላ እየ ዝብለካ ዘለኹ፣ ነዛ ዝበልዓላ ሸሓኒ ኣልዒሉ ይፈልጥ። ሕጂ ኸኣ ብዓቢኡ እንታይ ከም ዝፈደየና ትሪኦ ኣለኻ። ደቅኻ ዋላ ተር ኢለን ኣዋልድ ተኾና ኣበይ ይርከብ? ጓል ብርኽቲ። ኣንታ ክንደይ ዝሩጋት ኣዋልድና ኣለዋ። ኖ፣ ኖ፣ ኖ። ኣይከም ናይ ወድን። ኣንታ ወዲ እኮ ኣድጊ እዩ። ዋላ ንዓና በላ ኣይትለክመና። ንዓርኩ ኣሕሊፉ ዝህብ ሰብ ከም ዘየለ ፈልጥ እነ። እ? ንዓርኩ ይጣበቐሉ ኢልካ ኢኻ ትሓስብ ማለት ድዩ? እንታይ ምሕሳብ ኣድልዮ? ብግብሪ ትብሎን ትገብሮን ዘለኻ እንዲ። በስመ ኣብ ወልድ መንፈስ ቅዱስ። ይሄ ዓርክኻ ዶ ኣይኮነን? ይሄ እሞ ተኾነ። ትጣበቐሉ ኣለኻ። ዋ፣ እታ ንዓባ? ተመስገን። ሚዛናዊ ኣተሓሳስባ ሒዝካ ዶ መጺኻ ኢኻ? ብሰንክኻ እዩ ስድራ ቤት ፋሕፋሕ ኢሉ ትብለኒ ኣለኻ ምሽ? ፋሕፋሕ ኢሉ ይበልኩኻ። ብሰንክኻ ፋሕፋሕ ክብል ግን ግቡእ ኣይኮነን ኢለካ። ኩሉ ሓደ። መለሳ ቆሎ ጥጥቖ ድዩ ዝበሃል? ናይ ትርጉም ፍልልይ የብሉን። እዋ። እወ። ዋላ እኳ ኣማን ዓርከይ ይኹን እምበር፣ ከም ኣካል ናይዚ ቤተሰብ፣ እስኻን ኣዜብን ማዕረ ኢኹም ትብጽሑኒ። ንዓይ ኩላትኩም ሓደ ኢኹም። ብሓደ ዓይኒ ግን ኣይትጥምተናን ኢኻ ዘለኻ። ኦ፣ ሶሪ። እቲ ሓቂ ንሱ እዩ። ዘራጊ ናይዚ ስድራኻ ዓርክኻ እምበር ኣነ ኣይኮንኩን። እዋይ፣ ክላ፣ ተመስገን ተጋጊኻ እንዲኻ። ኣንቲ ንስኺ እባ እሞ ኣይትበሊ። ኣብ ምንታይ ትገገ? ክዛረብ ኣይነበረንን? ምዝራብ ደኣ እንተኾንካ ደይ ትዛረብ? እሞ እንታይ ደኣ ትብለኺ? ንዕኡ ሓሊኻ ክትዛረብ ነይርካ። ጠንቂ ናይቲ ሽግር ንስኻ ኢኻ ዘስምዕ እንተ ደኣ ተዛሪብካዮ ግን ዓርኩ ስለ ዝኾነ እዩ ዝጣበቐሉ ዘሎ ክብል ግድን እዩ። ንኣማን እኮ ድሓደ ኩሉ ነገር የብለይ። እቲ ንኣማን ዝበልካዮ እሞ በይ ሰሚዕዎ። ንሱ እቲ ንዕኡ ትብሎ ዘለኻ ጥራሕ እዩ ዝፈልጥ። ባባ፣ ትርድእኒ? ኣረ ዘበለይ፣ ክርዳእኪ መጻኹ። ተሜ ሓወይ፣ ሕጂ እውን ኣገባብካ ቀይርካ ብሜላ ረዳእዮ። እዚ ዝርዳእ ሰብ ኣይኮነን በጃ ኣለኪ። እንታይ ክንድስትሪ? ኣበይ ንምብጻሕ? ቁሩብ ከም ንእሽተይ መጠን ሰቀጥ ኣይብልን? ትፈልጢ ዲኺ፣ ጅምር መሰበልኩሉ ነቲ ቀንዲ ዝብሎ ዘለኹ ጉዳይ ጎሲኳኒ ብጓል መገዲ ርእሰይ ሕምም ኣቢል። ሓያል እንዲኻ እኮ። ማፋይ፣ ሓያል ሰብ ከምዚ ዝገብሮ ኣይኮነን። ሓያል ሰብ ዘረባኻ ሰሚዑ ነቲ ክትብሎ ዝሓሰብካ ቀንዲ መንቀልን ሓሳብ እዩ ዝርዳእ። እምበር ከም ናይዚ ቃላት ካብ ኣፍካ መንጢሉ ብጓል መንገዲ ርእስኻ ዘህውትት ኣይኮነን። ደሓን ደሓን ተሜ ሓወይ፣ ኣነ ከምዚ ንስኻ ትብሎ ዘለኻ ኣይሓሰብኩዎን እንድየ፣ ከምኡ ካብ መሰለካ ግን ኣይትሓዘለይ በሎ። እንታይ? እንታይ ማለት ኣይትሓዘለይ? ኣይትሓዘለይ ደኣ። ዋእ፣ ግደፍና በጃ ኣለኪ። ኩሉ ነገር ካብ ሓቁ ልክዑን እኮ ኣይሕልፍን። ኣታ ተሜ፣ ንዝጀመርካዮ ክትዛዝምን ናብ ዝተበገስካሉ ክትበጽሕን እኮ ዝሓሸ ኣማራጺ ኢኻ ትጥቀም። እዚ ትብልዮ ዘለኺ ግን ዝሓሸ ኣይኮነን። መሊሱ ከም ዝሻድን እዩ ዝገብሮ። ዋእ! እወ፣ መሊሱ እዩ ከሻድኖ እብለኪ ኣለኹ። ናበይ ደኣልካ? ሽኮር። ብርግጽ ዓርኪ ከም ዘላትኒ ኣይሓበልክን እየ። ነጊረኪ እየ። ግን እይ ክብሪ ሓወይ። እንድዒ በቃ። ግን ሓደ ሓቂ ኣሎ። ኩሉ ሰብ ነናቱ ኳሊቲስ ወይ ነናቱ ብልጫታት ኣለዎ። እቲ ሕቶ ግን ናይ መን ብልጫታት ትበዝሕ ወይ ናይ መን ጽቡቕ ነገራት ትዛይድ እዩ። ንዓኽን ንሳሮን ኣብ ሓደ ሚዛን ገይረ ክርእየክን ከለኹ ከኣ ናትኪ ይበዝሕ ጥራሕ ይኹንስ ኣመና ዛይዱ በቃ። ኣንታ ክብሪ ሓወይ ኣነ ደኣ እሞ። ኣነ ደኣ እሞ ኣይትበሊ። ንስኺ ብልጽቲ ሰብ ኢኺ። ንስኺ ምልእቲ ሰብ ኢኺ። ሎሚ ጥራሕ ደይኮንኩስ ካብ ቀደም። ካብ ብቆልዑትና ብዘይርድኣኒ መገዲ ኣብ ውሽጠይ ጸኒሕኪ ኢኺ። ኣታ ክብሪ ሓወይ፣ ኣነ ብዙሕ ጸገማት ዘለኒ ሰብ እየ። በጃኺ ከምኡ ኣይትበልኒ። ጸገማትኪ ጸገመይ እዩ። ደሓር ዘይፍታሕ ጸገም እኮ የለን። ኣነ እውን ይፈትወኪ እየ በልኒ። ኣታ ክብሪ። ሃኒ፣ ኣነ እኮ ብፍቕሪ ተማሪኸ እተሰዓርኩ ሰብ እየ። በጃኺ እፈትወኪ እየ ጥራሕ በልኒ። ክብሪ ሽኮር። እዋእ። ደልየካ ኣለኹ እናበልኩኻስ ኣይጥዕመንን እዩ? እንታይ ዓይነት ዘረባ እዩ እዚ? እዋእ፣ እሞ ቢዚ እኮ እየ ኮይነ ዝብለኪ ዘለኹ። ኩሉ ሰብ ቢዚ። ከይሰርሐ ዝነብር ዶ ኣሎ እዩ? ኣብቲ ናይ ዕረፍትኻ ድዩ ናይ ሻሂ ግዜኻ ንራኸብ እብለካ ኣለኹ። ስራሕካ ገዲፍካ ምጸኒ ዶ ኢለካ እየ? ትእዛዝ እምበር ጌርክዮ? ትእዛዝ እወ፣ ስድራ ቤታዊ ትእዛዝ። ኣነ ናይ ሓላፊ ትእዛዝ ጥራሕ እየ ዝፈልጥ። እሞ ንሱ ጥራሕ ምፍላጥካ እንድዩ እቲ ጸገም። ማዕረ ማዕረ እቲ ናይ ሓለፍትኻ ድዩ ናይ መንግስቲ ትእዛዝ ንኽትፍጽም ዘገድድ ማሕበራዊ ትእዛዝ ከኣ ኣሎ። እዚ ናተይ ሓደ ካብኡ እዩ። ሕራይ በሊ ኣዛዚት። ኣዛዚትን ፈረቓን። ዓቢ ንንእሽተይ ክእዝዝ፣ ንእሽተይ ክእዘዝ ግድን እዩ። ዓቢ ንንእሽተይ ኣብነት ክኾኖ፣ ከማእዝኖ፣ ክኹስኩሶ፣ ንእሽተይ ከኣ ኣሰር ኣሰሩ ክስዕብ፣ ክሰምዖ፣ ክእዘዞ እዩ በልኒ። ኩሉ ሓደ። ኣይሓደን። ትእዛዝ ግበር ኣይትግበር እዩ። ሓይሊ እዩ። ደሓን፣ ደሓን። መዓስ ኢኻ ትመጽእ ወይ ክመጸካ? ሓራይ ደሓን። ሕጂ ቢዚ እንድየ ዘለኹ፣ ደሓን ክመጽእ እየ ኣብ ዝጠዓመትኒ። ሓራይ በቃ ደሓን። ምጻእ በል፣ ክጽበየካ እየ። ሓራይ፣ ቻው። ቻው። ዮሃና ዓባይ ሰብ። ኣይ፣ ትሕሾ ደኣ ወሪድኒ። ኣነ ዳ እንታይ ዓባይ ሰብ? ኣይትጋገይ እባ። ንስኺ ደኣ ዓባይ ሰብ እምበር። ንሰብ ብኸመይ ዲኻ ዓቢ ሰብ ትብሎ? ንሰብ ዓቢ ሰብ ዘብሎ ብዙሕ እዩ። ንኣብነት ጠባዩ፣ ኣተሓሳስብኡ፣ ልቦንኡ፣ ተግባራቱ፣ ብዙሕ ኮታ። ንስኺ ከኣ እዞም ክጠቕሶም ዝጸናሕኩ ተማሊኦም ዘይኮነስ መሊእኪ። የቐንየለይ በል። እዋእ፣ ንስኺ ከ ዓባይ ሰብ ምዃንኪ ትፈልጢ ዶ? ዋእ፣ መዛኒ ሰብ እኮ ሰብ እዩ። ማለተይሲ ሰብ እዩ ዝመዝነካን ዝዕዘበካን። ኩሉ ሰብ እኳ ብቕኑዕ ኣይመዝነካን እዩ። ንነብስኻ ደኣ ባዕልኻ ትመዝና እምበር። ንስኻ ኢኻ ባዕልኻ ጽቡቕ ጌርካ ትፈልጣ። እወ ትፈልጣ እንዲኻ። ግን ኣነ ንፉዕ እየ፣ ኣነ ለባም እየ ገለስ ኣይበሃልን እዩ። ሰብ እዩ ከምኡ ዝብለካ። እቲ ናይ ሎሚ ሰብ እሞ ኩሉ መዓዝ ብቕንዕና ንእደካ ኮይኑ። ካብ ዝንእደካ ዘነኣእሰካ በዝሕ። ንእሽተይ ኣበር ረኺቡ ከካፍአካ እዩ ዝደሊ። ሓደ ክልተ ከምዚ ከማይ ቅኑዓት እንተዘይኮይኖም ማለት እዩ። ናይ ብሓቂ ኣነ ንነብሰይ ክምስክረላ ቅኑዕ ሰብ እየ። ናይ ዝኾነ ሰብ ከኣ ጽቡቕ እምበር ሕማቕ ተተምንየሉ ይፈልጥ። ዝኾነ ሰብ ከኣ ሓሊፉሉ ኣብ ጽቡቕ ደረጃ በጺሑ ክርኢ እየ ዝደሊ። ዮሃና። ሓንቲ። ኖ፣ ኣነስ ስእል ክትጥምትኒ ኣለኺ ኢለ። ኖ፣ ኖ፣ ሰምዓካ ኣለኹ እምበር። ኖ፣ ከምዚ ኣብዚሕዎ ገለ ትብል ዘለኺ ትመስል። ግን ናይ ብሓቂ ከምኡ እየ። ዋላ ባዕልኺ እንዶ ግለጺ። ኣባይስ እንታይ ሚዛን ኣለኪ? ዋ፣ ኣነ ደኣ እንታይ ኢለ ክመዝነካ? ናዳ፣ ናትኪ ሚዛን ክህልወክስ ግድን እዩ። ብኸመይ? ብውሕድ ብውሕድሲ በዚ ዘራኽበና ዘሎ ጉዳይ። ኣነ ኩሉ ጻዕረይ ድኻመይ እኳ ናትኪ ጽቡቕ ንምርኣይ። ካልእ ወላ ሓደ ኣይኮነን። ሎምስ መን ኣሎ ጊዝኡ ቀቲሉ ብዛዕባ ሰብ ክንድዚ ዝጽዕር? እኳ ደኣ ከማን ክገርመኪ፣ እቲ ዝበዝሐ ሰብ ክደቑሰካ ከጥፍአካ ይደሊ። ዋይ፣ እንታይ ክረክብ ወደይ? ሕስድና፣ ሕስድና። ትፈልጢ ዲኺ? ኣብዚ ግዜ እዚ ብሕማም ሕስድና ዝተትሓዘ መሊኡ። እንታይ እዩ መሊኡ? ዳርጋ ኩሉ እንተበልናዮ ምግናን ኣይኮነን። ሕስድና ዝበሃል ቫይረስ ዘይለኸፈ ሰብ ወላ ሓደ የለን። ቫይረስ ከ ኢልካ? ቫይረስ እወ፣ ቫይረስ እንተበሎ ካብ ኩሎም ዓይነት ቫይረስ ዝኸፍአ ቫይረስ። መብዛሕትኦም ቫይረሳት መከላኸሊ ወይ መድሃኒት ወይ ክታበት ኣለዎም። ቫይረስ ሕስድና ግን መከላኸሊ የብሉ፣ ክታበት የብሉ፣ መድሃኒት የብሉ። ከምኡ ስለ ዝኾነ እዩ ከዓ ንኩሉ እንዳለከሞ ዝኸይድ ዘሎ። ሃሎ ኣርሲ ሓፍተይ። መሓሪ ሓወይ ከመይ? ደሓን ኢና፣ ጽቡቕ። እንታይ ደኣ ህልም ኢልካ? ጠፊኤ ዶ? ጠፊእኻ እወ። ኣነ እኮ መልስኻ እየ ዝጽበ ዘለኹ። እወ እወ፣ ርድኣኒ። እንዳተረድኣካ እሞ ስለምንታይ ኣታ ምሑር? እንድዒ በጃኺ ኢለኪ። ክውስን ኣይከኣልኩን። ኣታ መሓሪ ሓወይ፣ እንታይ ኢኻ ትብል ዘለኻ? እንታይ ዘየውስን ምኽንያት ኣለካ? እንታይ ፈሊጠ ኢልክኒ ክባእ ሕማም። ስማዕኒ መሓሪ ሓወይ፣ ክትውስን ጥራይ እዩ ዘለካ። ዘይውስን ሰብ ላንጋ ላንጋ ኮይኑ እዩ ዝተርፍ። ላንጋ ላንጋ ኸዓ ሓዲግ መዲግ እዩ። ስለዚ ክትውስን ጥራይ እዩ ዘለካ። እወ፣ እወ፣ ደሓን ተረዲኤካ ኣለኹ ሕራይ። ደሓን ንራኸብ ንኸውን እንዲና ክነግሮ እየ። ሕራይ፣ ሕራይ፣ ቻው፣ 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 ሕራይ። ዮሃን ዓባይ ሰብ፣ ደንጒየኪ ዶ? ኖ፣ ኖ፣ ኣይደንጎኻንን። ሓወና ኣርሴማኒ ደዊሉለይ ጸኒሑ። መሓሪ። ትፋለጡ ኢኹም ዶ? ዋ፣ እታ መብራህቱ ተረኣ ኮንካ። ሓደ ስድራ እንዲና። ያ፣ ኣይ ኖው። ሓደ ካብቲ ዓባይ ሰብ ዘበለኒ ኸኣ እዚ ልቦና እዩ። ሓደ ስድራ። ሓደ ስድራ ኢና። መሓሪ ኸኣ ብሩኽ እዩ። ማለተይ ጥዑም ሰብ እዩ። እዋ። ጥዑም ሰብ። ምሽክናይ ጥዑም ሰብ ደኣ ኣይኮነሉን እዩ እምበር። እንታይ ዶ ኮይኑ እዩ? ኖ፣ ወላ ሓንቲ። ወላ ሓንቲ እኮ፣ ወላ ሓንቲ። ኖ፣ ኖ፣ ማለተይሲ ጥዑም ሰብ ኣይኮነሉን እዩ ክትብል ጸኒሕካ ኢለ። እወ፣ ዮሃና፣ ክነግረኪ ዘለኒ እኮ ኣይመስለን። ምሽ ኣለኪ። ዮሃና፣ ኣብ ዓለም ፍጹም ዝበሃል ሰብ ስለ ዘየለ ጌጋታት ከጋጥም ንቡር እዩ። ምዃን ናይ ሰጋጋኻ እውን ኣይኮነን፣ በየን ነጥበካ ኣይትፈልጦን ኢኻ። እንታይ ድዩ? ምሽክናይ መሓሪ፣ ኣይትጥርጥሮን ኢኻ እምበር ጥዕና የብሉን። እንታይ ጥዕና የብሉን ኢልካ ዘረባኻ? ዋ፣ መሓሪ ተሰካሚ HIV ቫይረስ እዩ። ሓወይ፣ ኣታ እንታይ ክትብል ዘለኻ? እዛ ዝብለኪ። ዋ፣ ኣታ መብራህቱ። በቃ ድሕሪ ሕጂ ፈጺምኪ ክትቀብጽዮ ጥራሕ እዩ ዘለኪ። እዋ። ኣቲ ጸጊት፣ ምቕባጽ ደኣ። ክትቀብጽዮ ኣለኪ እምበር እንታይ ደኣ። እዚ እኮ ፈጺሙ ናትኪ ከም ዘይኮነን ብዛዕባኺ ከም ዘይግደስን የርእየኪ። ገሪምኒ እዩ ዘሎ። ሎሚ ክትግረሚ የብልክን። ክግረም እየ እምበር እንታይ ደኣ። ክትግረሚ ዘይኮነ ከናቕጸኪ እዩ ዘለዎ። መናቐጺ? ዋ፣ ኣቲ ቁሩብ ብዛዕባኺ ከይሓስብ እንድዩ። ንምዃኑ ርእሲ ኣለዎ ዶ? ኣየ ጸጊት። ናይ ብልበይ ምዃን ርእሲ ተዝህልዎ ነይሩ ካብ ትምህርቲ እናታረፈኪ፣ ካብ ዕቤትን ደረጃን እናኾላለፈኪ፣ ከመይ ኢሉ እዩ ሕራይ ኢልክዮ ምስኡ ክትነብሪ ኢሉ እዩ ዝሓስብ? ሶሪ ዮሃና፣ ክነግረኪ ነበረኒ ሓቀይ። መን ወድሓን? የሕዝነካ እምበር ወደይ። ዓለም ከምኡ እያ። ኩሉ እዩ ዝፈራረቓ። ብዝኾነ ሎሚ ሓደ ህያብ እየ ሒዘልኪ መፂአ ዘለኹ። ንዓኺ ዝበቅዖ እኳ ኣይኮነን፣ ግን መጀመሪ ናይቲ ብሕጂ ዝመፅእ ዓበይቲ ህያባት ብኡ ጌርኪ ርኣዪ። ብዶላርን ወርቅን እየ። ናይ ምንታይ ህያብ እዩ እዚ? ዋ፣ ሃኒ፣ እንታይ ደኣ ኾንኪ? ናይ መን ህያብ ዶ ይበሃል እዩ? ህያብ መግለጺ ክብሪ ፍቕሪ ናይቶም ወሃብቲ ስለ ዝኾነ ስቕ ኢልካ ኢኻ ትቕበሎ። ዋ፣ ናይ መን ህያብ ኢልካ ስቕ ኢልካ ክትቅበል? ሃኒ፣ ንዝመጸካ ህያብ ካብ መን ብዘየገድስ ናይ መን ኣይበሃልን። ነውሪ። ስምዓኒ እሞ፣ ምናልባት ይጋገ ይህሉ ይኸውን። ትጋገይ ኣለኺ። ትጋገይ ከም ዘለኺ ደኣ ነብስኺ ነጊረኪ እኮ ኣለኹ። ሓሳብ እንዶ ወዳእኒ ክዛረብ ማለተይሲ ሓሳበይ ክገልጽ። ኣንታ ሃኒ፣ ንጌጋ ሓሳብ እሞ እንታይ ክትቅጽሊ ኢኺ? ስቕ ኢልኪ ጥራሕ ተቐበልዮ። ዋ፣ ንዕባ፣ እንታይ ኮንኪ ደኣ? ዋ። ደሓን፣ ደሓን፣ ደሓን። ክመጽእ እንዴ? መሓሪ ሓወይ፣ ብኣምላኽ ዝተቐረበልካን ዝተባረኸን መኣዲ ትርገጽ። እዛ ሰብ እዚኣ ብኹሉ ነገራ ዋላ ሓንቲ ዝወጻ የብላን። ንዓኻ ዘይትኸውን ነይራ እንተትኸውን ኣነ ኣይምተመነኹልካን ነይረ። ንዓይ እባ ከም ተራ መማጽኢት ኣይትሕሰበኒ። ጽቡቕካ ዝደሊ ሓፍትኻ እኮ እየ። ታንክታ ኣርሴማ፣ እዚ ደኣ እሞ። ኣይትጠራጠር። ደሓር ከኣ ኣብ ዝኾነ ነገር ካብ ዘይምውሳን ዋላ ጌጋ ውሳነ ይኹን ምውሳን ሓይሽ። ስለዚ በጃኻ፣ በጃኻ ርኢና ከይንስእና ዘይወጽእ ጣዕሳ ከይኮነና። ኣታ ኣርሴማ እንታይ ኮንኪ ኢኺ ጓለይ? ኖ፣ ናይ ብልበየ። ዓቢ ዕድል ከይትሕልፍ ተጠንቀቕ። ኣዕሙቕ ኣቢልካ ሕሰብ። መጻኢኻን ናብራኻን ክጽብቕ ትደሊ እንተ ደኣ ኾንካ፣ ነግ ፈረግ ኣይትበል። ወስን። ኣንቲ መጻኢና ክጽብቕን ዘይክጽብቕን ደኣ ኣብ ኢድ ፈጣሪ እንታይ? ንኣምላክ ከኣ ትሕግዞ። ወይለይ፣ ኩሉ ደርቢኻሉ ዲኻ ስቕ ክትብል ደሊኻ? እንታይ ማለት እዩ እዚ? ዝጸዓረን ዘይጸዓረን፣ ብህይወቱ ዝግደስን ዘይግደስን ሓደ እዩ ትብለኒ ኣለኻ ማለት ድዩ? መሓሪ ሓወይ ኣይትጋገ። ፈጺምካ ኣይትጋገ። እስከ በል ደሓን ክንርእዮ ኢና። እንታይ ክንርእዮ ኢና ማለት? ጽባቐ ወስነና። መሓሪ፣ ንኽትውስን ጥራሕ ወስን። ካልእ ወላ ሓንቲ ዝብለካ ነገር የብለይን። ቻው። እንታይ ወደይ እዚ ዘይርድኦ? ዘይሰምዕ በቃ። በጃኻ መብራህቱ፣ ዘይተዋሕጠለይ ነገር ክፍጽም ኣይተገድደኒ። ዋእ፣ ዮሃና፣ እምበር ዶ ርደኣኪ ኣሎ እዩ? እግሩ ውጺኡ ሸረር እናበለ ንዝመጸኪ ህያብ እኮ ኢኺ ትነጽግዮ ዘለኺ። ደሓር፣ ሽሻይ እኮ ካብ ፈጣሪ እዩ። እሞ ፈጣሪ ካብ ሰማይ ወሪዱ ድዩ ክህበኪ ደልዩ? ፈጣሪ እኳ ምኽንያት ፈጢሩ እዩ ሽሻይካ ዝሰርቀልካ። እሞ እቲ ዝተፈጠረለይ ምኽንያት እንድየ ዘይተቐበልክዎ። ደሓን፣ ደሓን፣ ሓዝዮ ጥራይ ኣነ። ባባ ሰብ ክብድሎ ከሎ እንታይ ይብል መሲልኪ? ንኣድጊ ዝገበረካስ ጤቂ ግበሮ። እንታይ እንታይ? ንኣድጊ ዝገበረካስ ጤቂ ግበሮ። እንታይ ማለት መሲልኪ? ንዘየኽብረካ ሰብ ከተኽብሮ የብልካን። ከተኽብሮ ጥራይ ዘይኮነ፣ ዘይጠቅም ሰብ ምዃኑ ከተፍልጦን ከተረድኦን እዩ ዘለካ። ስምዕኒ፣ ንነብስኻ እኮ ባዕልኻ ኢኻ ተኽብራን ተሕስራን። በጃኺ፣ ማዕረ ክንደይ ክብርቲ ሰብ ምዃንኪ እባ ኣፍልጥዮ። ኣንታ ኣበይ ዘሎ ሰብ እዩ እዚ? ኣንቲ፣ ከምዚ እኮ ኣይነበረን። ከመይ ኢሉ እዩ ደፊሩ ከምኡ ኢሉኪ? ምዃኑ ሓቂ እዩ። ኣመና እንዲኻ ገጻ ርኢኽዮ? በቃ ንዕኡ ፈጺሙ ዘይግብኦ ክብሪ ሂብክዮ። ገለ ገለ ሰባት ኣመና እንድሕር ደኣ ኣኽቢርካዮም ኣብ ልዕሌኻ ደይቦም እዮም ዝሸኑ። ክብረት ዘይፈቱ ሰብ መሊኡ እዩ ዘሎ። ከም ዝፈትዎ ስለ ዝፈለጠ እኮ እዩ። ንዝፈትወካ እኮ ትፈትዎ እምበር ኣይትዕንቅፎን ኢኻ። ካብቲ ንዕኡ ዝጠቕሞ ነገራት ከተትርፎ ትሓስብ? ልዋመይ ማዕረይ፣ እዚ ፍትወት የብሉ፣ ፍቕሪ የብሉ። ኣብ ልዕሌኺ ቅንኢ እዩ ዘለዎ። ተረዲእኪ ኣሎ? ቅንኢ። ሓሳድ። እቲ ንስኺ ክትብልዮ ዝግባእ እኮ እየ ኣነ ዝብለልኪ ዘለኹ። እቲ ንስኺ ክትሓርቅዮ ዝግባእ እኮ እየ ኣነ ዝሓርቀልኪ ዘለኹ። ወይ፣ ኣቲ ጸጋ፣ ኣነስ ሕርር ኢለ እንድየ ዘለኹ። ዋእ፣ ምሕራርስ እምበኣር ከምዚ እዩ። እንታይ ኢኸ ብዘይግደሰልካ ሰብ ክንዚ ምሕማም? ብያ በልዮ። ዋእ። ዝገደፍኩሉ እኮ የብለይን። ኣቲ ነዚ ምዝራብ ጥራሕ ኣይኮነን ዘድልዮ። እንታይ ደኣ? ኣይተድልየንን ኢኻ፣ ርሓቐለይ በልዮ። ስምዕኒ፣ ንስኺ እኮ ሒዝኪ ንላዕሊ ዝድይብ እምበር ንታሕቲ ዝጎተኪ ኣይኮነን ዘድልየኪ። እዚ ኸኣ ጎታቲ፣ ይርድኣኪ ኣሎ ጎታቲ። ደላይ ንደላይኪ ጽቡቕኪ እንተዝኸውን ነይሩ፣ እንታይ ኣሎ ኣነ ዝሕግዘኪ? እንታይ ኣሎ ኣነ ዝገብሮ ምበለኪ ነይሩ። እዚ ግን ኣብኡ የለን። ኦይ፣ ደሓን፣ እቲ ከምኡ ምባልሲ ይትረፎ። ኣንቲ እሱ ደኣ ከምኡ ክብል ነይርዎ እምበር። እዚ ግን ብዛዕባኺ ዘይኮነ ብዛዕባ ነብሱ ጥራሕ እዩ ዝሓስብ። ጥዑይ ሓሳብ የብሉን ደኣ እምበር። ብዝኾነ መሓዛይ፣ ጽቡቕ መገላግሊ ረኺብኪ ኣለኺ። እዋ፣ ጽቡቕ ምኽንያት ዶ ኢልክዮ? ጽቡቕ ጥራሕ፣ ጽቡቕን ፈረቓን እምበር። ዋ፣ ኣቲ ንስኺ እኮ ካብኡ ትሕሽን ኢኺ። ክሳብ ሕጂ ካብ ልብኺ ይውጻእክዮን ማለት ድዩ? ጸጋ፣ ናብ ልብኻ ብሓንሳብ ዘይኣተወ ነገር ብሓንሳብ ክወጸልካ ከቢድ እዩ። በብቑሩብ ዝሰረጸልካ ነገር በብቑሩብ እዩ ዝወጸልካ። ከምኡ ጌርካ እውን ተወጺልካ እዩ። ኦ፣ ኣቲ ናትኪ ንበይኑ እዩ። ብእውነት ንበይኑ እዩ። ልዋመይ፣ እቲ ኣብ ስራሕ ዘለኪ ዓቕምን ብቕዓትን ዋላ ኣብ ማሕበራዊ ህይወት ክትጥቀምሉ ክትክእሊ ኣለኪ። ኣብ ስራሕኪ ኣዚኺ ወሳኒትን ተግባሪትን ኢኺ። እዚ ኸኣ ሓደ ካብቲ መለለይኽን መዕወቲኽን ምኽንያት እዩ። ኣብ ህይወትኪ ግን ምውሳን ትስእኒ ኣለኺ። ኣንቲ ጽጌ፣ ኣብ ስራሕ እኮ ብሕጋጋትን መምርሒታትን ኢኻ ትኸይድ። ኣብ ህይወት ግን ከምኡ ኣይኮነን። ኣብ ህይወት መምርሒታት የለን ወይ ኣይድልን እዩ ትብልኒ ኣለኺ? ከምኡ ዘይኮነስ። እንታይ ደኣ? ጸጌት፣ ኣብ ስራሕ እኮ እንታይ ክትገብር ኣለካን የብልካን ሕጊ እዩ ዝውስነልካ። ካብኡ ምስ ተሓልፍ ከኣ ተሓታትነት ኣለዎ። ማለተይሲ፣ ደረት ስልጣንካን ሓላፍነትካን። ኦኬ፣ ኣብዚኣ ኮልፈኪ። ደረት ስልጣንካን ሓላፍነትካን ዶ ኢልኪ? እወ። ጽቡቕ። ኣብ ህይወትካን ኣካይዳኻን ደረት ክህልወካ ኣዝዩ ጽቡቕ እዩ። ዋላ እውን እቲ ናተይ ትብሎ ሰብ ክሳብ ክንደይ ጉዳይካ ክኣቱ ዘለዎ ደረት ክትገብረሉ ክትክእል ኣለካ። ወናኒ መደባትካን ውሳኔታትካን ባዕልኻ ጥራሕ ኢኻ ክትከውን ዘለካ። ሰብ ድሌቱ ክገብረልካን ናብ ድሌቱ ከእትወካን ቃሕ ዝበሎን ንዕኡ ዝሓይሽን ክብለካን ከገድደካን ከተፍቅድ የብልካን። ንሰብ ደቡ ከተፍልጦ ክትክእል ኣለካ። ከምኡ ምስ ትገብር ኢኻ ከኣ ትኸብር። እዋይ ንስኽሲ። ናይ ብልበይ፣ ሰብ ኣብ ልዕሌኻ ከሽኮንድር፣ ድሌቱ ክገብር ስቕ ኢልካ እንድሕር ርኢኻዮ እሞ ግራ ሸዊት ኢኻ ትቕየር። እንታይ? እንታይ ማለት ኢኻ ግራ ሸዊት? ግራ ሸዊት ደኣ እሞ ዘርከበ ዝቕንጥቦን ዝበሕዎን። ኣንቲ ክንደይ ክትዛረቢ ኢኺ ጓለይ? ኖ፣ ናይ ብልበይ። ዝሸወተት ግራት ናይ ግድን እያ ሓላዊ ዘድልያ። ናይ ህይወትካ ሓላዊ ከኣ ባዕልኻ ኢኻ። ብሩኽ ወይ ልምሉም ሰብ ወይ ንኻልኦት ይጥዓሞም ዝብል ዝኽበርን ዝፍተውን ከይመስለኪ። ቀጻሊ ብተግባራት ሰባት ስለ ዝብደል እናጓየየ እዩ ዝነብር። ሰብ ከኽብረካ እንድሕር ደኣ ኮይኑ ኸኣ መጀመርታ ንነብስኻ ባዕልኻ ክተኽብራ ኣለካ። ንዝኾነ ብህይወትካን መደባትካን ጠብሎቕሎቕ ዝብል ሰብ ኖ፣ ካብዚ ትሕለፍ። ኪንኡ ክትከይድ ዘፍቅደልካ የለን ክትብሎ ክትክእል ኣለካ። ስለዚ ህይወቱ መምርሒታት ኣለዎ። ሊሊ፣ ዓርኩ ተኾይኑ ኣብ ካልኦት ጣበቐሉ። ንምንታይ ንዓይ ዘይስመይን ዘይተግባረይን ይህበኒ? ዘይሽምካ እሞ ክህበካ ኣይክእልን እንታ ክብረይ። ግደፍና እንዶ ንስኻ በጃኻ ሰብኣይኪ ስለ ዝኾነ ይትጣበቕሉ። ኣብ እዝነይ እንድዩ ተርጒሑለይ። ኣነ ኣብ ሽግር ዘውደቕኩዎ ወይ ብሰንከይ ፋሕፋሕ ዝበለ ስድራ ቤት ይኹን ውልቀ ሰብ ኣሎ ድዩ? ትፈልጢ ዲኺ? ድቦላ እኮ እዩ ወዲቑኒ። ሃንደበት መንደረጋሕ ዝኾነ ዘረባ ኣምጺእካስ ጽዕን። ኣቕሪቡ እንዳኣሉ። ንዓርኩ ዶ? ንዓርኩ ደኣ ኣቕሪቡ። ስለ ዘቕረበ እኮ እዩ ተሟጊቱሉ። እንተ ተኾንካ ኢኻ ዓርኩ ዓርኩ ትብል። ረስዓዮ እንዶ ነዚ ዘረባ እዚ። በጃኺ ኢለኪ ይርስዖን እየ። ከመይ ገይረ እየ ክርስዖ? ምስቲ ደላላይ እንድየ ዘለኹ። መን ደላላይ ትብሊ ኣለኺ? ኣንቲ ምስቲ ዝነገርኩኺ። እዋእ። ኣቲ ንሱ ደኣ ደላላይ ድዩ? መማጺ ዶ ኣይኮነን? እንታይ ፈሊጠልክኒ ኢኺ? ሎምስ ደላላይ ኮይኑ እዩ ዝስምዓኒ ዘሎ። እዋእ። ብኸመይ ደኣ ጓለይ ከምኡ ኮይኑ ተሰሚዑኪ? እንድዒ፣ ከምዚ ዕርቡን እዩ ሓሲብዎ መስለኒ ህያብ ሒዙለይ መጺኡ። ናይ መን ህያብ? ናይቲ ሰብ? ናቱ እምበር ናይ መን ደኣ? እንታይ ዓይነት ህያብ ደኣ ጓለይ? እንታይ ፈሊጠልክኒ ኢኺ? መዓት ዶላራትን ኣዋርቕን ከርእየኒ ጸኒሑ። ዶላራትን ኣዋርቕን? እዋይ ኣነ ሃኒየ መዓረይ፣ ኣበዮ ጥራሕ ከይትብልኒ፣ ከይትሕምኒ። ምስ ዝነፍስ ንፋስ ናብዝን ናብትን ዘለ፣ ትስዕሮ እያ ዓለም ዕርፉ ንዘስፈለ። ኣብ ጥቃ ድራግራት ናይ ህይወቱ ሽዕበት፣ ዕርፊ ጽኒዑ ገጠም ዝፍንጥስ ንስበት። ንሱ እኳ እዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ዕርፊኡ ምስጢር ጽዋእ ጸብሪ፣ ጸቓጥ ዕርፊ ንቕሓት ሕልፊ። ዕርፊኡ ቀስቲ ጉዕዞ ጻዕሪ፣ ዕርፍኻ ጽንዕ ዕርፊ ሕድሪ። ዕርፊኡ መፍትሕ ግድል ገድሊ፣ ሰብ ምዃን ብሓሳብ ብግብሪ፣ ግብሪ።